ጎይታ ይባረክ። ኮፍ ንበል። ኣምላኽ ይባረክ። የሱስ ኣሎ፣ ኣሜን። ነቲ ጎንኻ ዘሎ ኣምላኽ ኣሎ እስከ በሎ። ሎማዓንቲ እስከ በሎ። መዓልትኻ እስከ በሎ። ናይ እግዚኣብሔር መዓልቲ ሎማዓንቲ ኣብዚ ጉባኤ ብዕንትና ርኢና፣ ኣሜን። ናይ እግዚኣብሔር ሓይሊ ብዕንትና ክንርኢ ኢና። ኣምላኽ ይባረክ። እግዚኣብሔር ህያው ሓደረኛ ኢኻ ኣምላኽ እዩ። ፍቕሪ ሓጎስ እዩ፣ ሰላም እዩ እግዚኣብሔር። ኣሜን በሉ። እግዚኣብሔር ደንጋፂ ኣምላኽ፣ እግዚኣብሔር ለዋህ ኣምላኽ፣ እግዚኣብሔር ምሕረተኛ ኣምላኽ። ከምዚ ክብል ከለኹ ከፀናንዕ እየ ክብል ከለኹ እግዚኣብሔር ከምኡ በል እዩ፣ ኣሜን። ከምኡ በል ኢኻ እዩ። እግዚኣብሔር ደንጋፂ ኣምላኽ፣ መሓሪ ኣምላኽ፣ ሕያዋይ ኣምላኽ፣ በቃ ንሕማቕ ነገር ክርኢ ዘይደሊ ኣምላኽ፣ ህዝቢ ክፈትሕ ደሊ ኣምላኽ፣ ንህዝቢ ሓደ ክወፅእ ደሊ እግዚኣብሔር ኢና ነምልኽ። ኣምላኽ ይባረክ። ደስ ክብለና ይግባእ። ክንእከብ ዘለና ምላሽ ስለ ክንእከብ ዘለና ኣይኮነን ንእከብ። ምሕረት ኣምላኽ ኣብ ህይወትና ምእንታን ክርኢ። ኣምላኽ ይባረክ። ኣሜን። ስለዚ እሱ መሓሪ ኣምላኽ እዩ። እሱ ለዋህ ኣምላኽ እዩ። ንሱ ደንጋፂ ኣምላኽ እዩ። ንሱ ረዳኢ ኣምላኽ እዩ። ንሱ ዝርኢ ኣምላኽ እዩ። ንሱ ዝሰምዕ ኣምላኽ እዩ። ንሱ ዘለኹ ዘለኹ ዝበለ ኣምላኽ እዩ። ስለዚ ሎማዓንቲ በዚ ኣጋጣሚ ኣብ ህይወትና ዝኸውን ካብ ምሕረቱ ዝለዓለ፣ ኣብ ህይወት ዝኸውን ሲ ካብ ምሕረቱ ዝለዓለ፣ ኣብ ህይወት ዝኸውን ሲ ካብ ድንጋፀ ዝለዓለ፣ ኣብ ህይወት ዝኸውን ሲ ካብ ፍቕሩ ዝተላዕለ እዩ። ኣምላኽ ይባረክ። የሱስ ጎይታ እዩ። ስለዚ ሎማዓንቲ ሓድሽ ነገር ኣሎ ማለት እዩ። ግርማ ኣምላኽ መዛሙራን ጎይታ ይባረክ። ብጣዕሚ ናይ በቃ ካብ መዓልቲ ናብ መዓልቲ ሓድሽ ሓድሽ ነገር ይኸውን ኣሎ። ሓድሽ ሓድሽ ነገር። ግርማ ኣምላኽ። ከምቲ ክባር ዝጸንሐ ከኣ እንዳቐጸልክ ሓድሽ ሓድሽ ካብ ምውጻእ። ሓድሽ ሓድሽ በቃ ቅድሚ ሕጂ ዘይሰምዐ፣ ቅድሚ ሕጂ ዘይነበረ ነገር እግዚኣብሔር ኣባኻ ክገልጾ። ኣምላኽ ይባረክ። ግርማ ኣምላኽ። እግዚኣብሔር ሓያል ኣምላኽ። ኣሜን። ሎማዓንቲ እሱ የኽብር። እግዚኣብሔር ሓያል ኣምላኽ እዩ። ሕጂ ኩሉ ግዜ ክንዛረብ ከለና ንኣምላኽ፣ ሰባኺ፣ ኣገልጋሊ ኣብ መድረኽ ደይቡ ብዝተፈላለየ ሓሳብ ይገልጾ እዩ። ሎማዓንቲ እንዳጸለኹ ከለኹ እግዚኣብሔር ዝበለኒ ኣነ ሓያል እየ። ሕጂ ክትቅበሎ ከለኻ ብሓያል ኢኻ ክትቅበሎ። ኣሜን። ኣሜን ዶ? ብሓያል ክትቅበሎ ኢኻ። እግዚኣብሔር ሓያል እዩ። ሕጂ ኣብዚ ክርደና ዘለዎ እግዚኣብሔር ሓያል እዩ ክንብል ከለና፣ ሓያል ሓይሉ ኣብ እንታይ ዝግለጽ? ሓያል ክብል ሓደ ወይ ሓያል ክብሎ ሓያል ዝኾነ ነገር ኣበይ እዩ ሓይሉ ዝግለጽ? ምስ ሓደ ነገር ገጢሙ ስዒሩ ዝወፅእ ሓያል ክብሎ እሺ። ከምኡ ድዩ ሓቂ? ሓያል ክብሎ ሲ ስግኡ ርኢኻ፣ ኣካሉ ርኢኻ፣ ኣእምሮኡ ርኢኻ ሓያል ክብሎ። ነቲ ሓያል ክብሎ ሲ ምስ ሓደ ከምኡ ዝኾነ ገጢሙስ ስዒርዎ ዝወፅእ ክብሎ ሓያል እዩ ትብሎ። እግዚኣብሔር ሎማዓንቲ ምስ ሕማም ገጢሙ። እግዚኣብሔር ሎማዓንቲ ምስ ሽግር ክገጥም እዩ። እግዚኣብሔር ሎማዓንቲ ምስ ነገራትካ ክገጥም እዩ። እግዚኣብሔር ሎማዓንቲ ምስ ኩነታትካ ክገጥም እዩ። ስዒርካ ክወፅእ እዩ። That's why ንሕና ሓያል እዩ እግዚኣብሔር ትብሎ ኣምላኽ ይባረክ። ኣሜን ዶ? እብለካ ኣለኒ። ሎማዓንቲ ጉዳይካ ንእግዚኣብሔር ዝገጥሙ እዮም እብለካ ኣለኹ። ኣሜን። እግዚኣብሔር ነገራትና ሎማዓንቲ ፊት ንፊት ክራኸቡ እዮም። እግዚኣብሔር እቲ ሒዝካ ዘሎ ሎማዓንቲ ፊት ንፊት ምርኻብ ክኸውን። ስለዚ እግዚኣብሔር ሰዓሪ። ኣሜን ዶ? ገለ ቂርቆስ እዩ፣ ሓቂ ኮቶም ሰብ እንታይ ገብረ? ኣይተገልግሎን እያ ማለት ንሱ ሓያል እዩ፣ ሰዓሪ እዩ፣ ብርቱዕ እዩ፣ ድላይ ይገብር፣ ሰማይ ዝፋኑ፣ ምድሪ መርገፂ እግሩ፣ ኩሉ ናቱ፣ ኩሉ ፈጢርዎ፣ ንሱ ዘይፈጠሮ የለን፣ ኩሉ ብኡ ተገይሩ። ብዘይ ብኡ ዝኾነ ነገር ወላ ሓደ የለን። ስለዚ እቲ ሎማዓንቲ ንጭነቆ ዘለና እግዚኣብሔር ፈልጦ እዩ፣ ስዒርዎ እዩ። ሎማዓንቲ ጻድቕ ፈራዲ ኮይኑ ኣብ ዝፋኑ ዝቕመጥ እዩ ኣምላኽ። ኣሜን ዶ? ጻድቕ ፈራዲ ኮይኑ ኣብ ዝፋኑ ዝቕመጥ፣ ዝፋን ማለት ናይ ፍርዲ ቦታ ማለት እዩ። ዝፋን ማለት ናይ ፍርዲ ቦታ ማለት እዩ። እግዚኣብሔር ሎማዓንቲ ጻድቕ ፈራዲ ኮይኑ ፍትሒ ኣውፂኡሲ ኣብ ዝፋኑ ሎማዓንቲ ተቐሚጡ ኢልና እንታይ ገይሩ ማለት እዩ? ጉዳይካ ወዲኡ ፈቲሑሲ ኣብ ዝፋኑ ተቐሚጡ ኣሎ። ሎማዓንቲ ንዓኻ ዝኸውን ቃል ኣለኒ። እግዚኣብሔር ከምዚ ይብሎ ኣሎ፣ ህያው እግዚኣብሔር ኣነ ኣይፈልጥን፣ ሎማዓንቲ ካብ ዕዳ ምውፃእ ክኸውን እዩ። ካብ ልቓሕ ምውፃእ ክኸውን እዩ። ካብቲ ኣብ ቅድሚኹም ዘሎ ኩነታት ሎማዓንቲ ካባይ ክወፅእ ከሎ ይርኢ ኣሎ። እግዚኣብሔር ዝጀመሮ ጉዳይ ኣሎ፣ እግዚኣብሔር ክውዶ እዩ። እዚ ሕዚ ሎማዓንቲ ከዲኻ ግን እግዚኣብሔር ዝጀመሮ ጉዳይ ኣሎ፣ እግዚኣብሔር ክውዶ እዩ። ምክንያቱ ንኸይውዳእ ኣጋንንቲ መናፍስቲ ብዙሕ ቃልሲ ይቃለሱ ኣለዉ። እግዚኣብሔር ኣይወድኦ እየ። እግዚኣብሔር ሓያል እዩ። ኣነ ነዚ ኣምላኽ ክሰብኮ ከለኹ ደስ ይብለኒ ሰብካ። ምክንያቱ ኣብ ህይወተይ ይርኢ፣ ኣብ ህይወተይ ይርኢ። ምስ ዝምራ ጽኒሐ፣ ኣብ ትግራይ ዘሎ ጸላት ባሕሪ ብተን ገለ መደገ ዝማረ ጥራሕ ኣይኮነን። እግዚኣብሔር ይመጽእ ከሎ ጸላትካ ብትንትን ገብሮ። ሓይሊ ኣምላኽ ይመጽእ ከሎ፣ ኣጋንንቲ ብትንትን የብሎ። ይግንዘብ፣ ይሽበር፣ እተው ይጠቦ፣ ኣበይ ክኣቱ እዮም? እግዚኣብሔር ሓያል እዩ። ኣምላኽ ሓያል እዩ። ፈጺሙ ኣይተሓስብ በቃ። ኣይተሓስብ እግዚኣብሔር ሓያል። ብኸምኡ ንቀበሎ ሎማዓንቲ። ብኸምኡ ሲ ሒዝናዮ ኢና። እግዚኣብሔር ሓያል እዩ። እወ፣ ጉዳይ ኣሎ፣ ነገራት ኣለዉ፣ ኣጋንንቲ ኣብ ዙርያይ ኣለዉ። ጉዳይ ልዕሊ ዓቕመይ ኮይኑ፣ ክፈትሖ ኣይከኣልኩን። ብሰባት ተማኺረ፣ ኣማኺሮምኒ፣ ብዙሕ ሓሳብ ሂቦምኒ፣ ካብኡ ክወጽእ ኣይከኣልኩን። ያ፣ ሎማዓንቲ እግዚኣብሔር ብሓይሊ መጺኡ ኣሎ። ይገርመኩም፣ ኣብ ቃል ኣምላኽ ተዓኒድኩም እግዚኣብሔር ብሓይሊ መጺኡ ጽሑፍ ኣሎ። እ? ከምኡ ዶ? እግዚኣብሔር ብሓይሊ መጺኡ ጽሑፍ ኣሎ። ቅድሚ ሕጂ ብልውሃት፣ ብምሕረት፣ ብምምሳል መጺኡ ማለት እዩ። ብኸምዚ እንድሕር ደኣ ምምላስ ኣብዩ እግዚኣብሔር ብሓይሊ ይመጽእ። ኣንታ ኣሜን በሉ። እንድሕር ደኣ ብምልማን በጃኻ፣ በጃኻ ኢልካዮ ምኻድ ኣብዩ እግዚኣብሔር ብሓይሊ ይመጽእ። ሰላም ባዕሉ መዓት ተለየ፣ ወላ ሓንቲ ነገር። በጃኻ ኢልካዮስ ንዓ በጃኻ፣ ኣነ ምሳኻ ክኸውን ኣይኮንኩን እየ ዘለኹ። ንስኻ ምሳይ ኣይትኸይድን ኢኻ፣ በጃኻ ኢልካዮስ እንድሕር ደኣ ኣብዩ እግዚኣብሔር ብሓያል ቁጽሪ ይመጽእ። ኣሜን ዶ? እግዚኣብሔር ሓያል እዩ። ንእግዚኣብሔር ማንም ሓይሊ ደው ከብሎ ኣይክእልን። ንእግዚኣብሔር ማንም ሓይሊ ደው ከብሎ ኣይክእልን። ሎማዓንቲ ንዓኻ ዝኸውን ሳፕራይዝ እዩ። ኣሜን። ኣብ ቅድሜኻ ዘሎ ሓይሊ ሎማዓንቲ ኣምላኽ ክቆራርጾ እዩ። ኣብ ቅድሜኻ ዘለዉ ነገራት ሎማዓንቲ እግዚኣብሔር ክሰባብሮ እዩ። ክገርመኩም ሲ ሓንቲ መዓልቲ ኣብ ማርቆስ ምዕራፍ 8 ደጋጊምና ንዛረበሉ ባሕርን ንፋስን እታ ጃልባ ምስ ኣናወጻ፣ ጎይታ የሱስ ክርስቶስ ቃል ኣውጺኡ፣ ነቲ ማዕበልን ንፋስን ምስ መርሖ እንታይ ኢሎም? እዚ ሓይሊ እግዚኣብሔር ረኺብዎ። ያ፣ ምኽንያቱ እሶም ብቓልን ቁጽሮትን ጥራሕ እዮም ክፈልጥዎ ነይሮም። ሽዑ ግን ሓይሊ ኣምላኽ ተገሊጹ፣ ንፋስን ማዕበልን ግን ጸጥ በለ። ካብዚ ንየው ኣይትኸይድን ኢኻ፣ ካብዚ ንየው ኣይትቐጽልን ኢኻ፣ ካብዚ ንየው ዓቕሚ የብልካን፣ ካብዚ ንየው፣ ኣይ! ማዕበልን ንፋስን ዝበዝሖ ሰብ ከሎ ኣብ ማእከልና ሎማዓንቲ ሓይሊ ኣምላኽ ክገልጽ ዘለዎ እዩ። ኣሜን። ማዕበልን ንፋስን ልዕሊ ዓቕምኻ እንድሕር ኮይኑ ኣለዉ ሲ ሓይሊ ኣምላኽ ዝግለጽ ዘሎ እዩ። ምኽንያቱ ሲ እቲ ኩነታትካ ሲ ብምልማድ፣ ብምድንጋር፣ ብምስምማዕ ክትፈትሖ ኣይከኣልካን። እግዚኣብሔር ሓይሉ ምስ ገለጸ ግን ኩሉ ግዜ ይጅምር። ማዕበልን ንፋስን ይገርሕዎ፣ ይግንሕሉ፣ ይእዘዝዎ፣ ይሰምዕዎ። መን እዩ እዚ? መን እዩ ከምዚ ዝበለ ሓይሊ ካበይ ኣምጺእዎ? ክንርኢ ኢና። ያ፣ እግዚኣብሔር ኦልማይቲ ጋድ፣ ሓያል ኣምላኽ እዩ። ሓያል ኣምላኽ እዩ። ከምኡ ንብል ኣብ ናትና መፈክር፣ ኣምላኽና ይመጽእ፣ ሰው ድማ ይብል፣ ኣብ ቅድሚኡ ዝባላዕ ሓዊ ኣሎ። ኣብ ቅድሚኡ ኣሎ ዝባላዕ ሓዊ ኣሎ። ከምኡ ንፋስ ካሊ ይኸቦ። ሓዊ ኣሎ፣ ንፋስ ኣሎ። ሎማዓንቲ መሬት ካብ መሬት ጉዳይካ። ከምኡ ንፋስ ሒዝዎ ኮይኑ ኣይትረኽቦን ኢኻ ሎማዓንቲ። ኣይትረኽቦን ኢኻ ሎማዓንቲ። ከምኡ ንፋስ ዲኻ ኣለኻ፣ እንታይ ይሰርሕ? ሎማዓንቲ ዝበዝሐ ከምኡ ንፋስ ኣብ ናይ እግዚኣብሔር ኣጀንዳ እዩ ዘሎ። ንዓይ እያ። እቲ ዝሓየለ ሓዊ ኣብ ቅድሚ እግዚኣብሔር እዩ ዝኸይድ። ገጽ ቅድሚ እግዚኣብሔር ልዕሊ ሓዊ ኸይድ ኮይኑ፣ ኣብ ቅድሜኻ ዝጸንሕ ሎማዓንቲ ሓዊ ክበልዕ እዩ። ዋላ ማይ ከምኡ ነይረ። ዋላ ማይ ብሓሙስ ከምኡ ኢለ ነይረ። እዚ ብጸግኡ ብምሕረቱ ሃብታም ዝኾነ ኣምላኽ ሲ ምስኡ እንታይ ይብለና? ኤፌሶን ምዕራፍ 2፣ ኣተስእና። ምስኡ እንታይ ይብለና? ኣቐመጠና ኢልና፣ ሓቂ? ኣቐሚጥና እንድሕር ኮይንና ሲ፣ ኣሕና ኢና ዘለና ኣብ ውሽጢ ኣምላኽ ኢና ዘለና፣ ሓቂ? ሕጂ ኣምላኽ እንድሕር ኣብ ውሽጢ ጌርና ኣሎ ኮይኑ፣ ኣምላኽ እንድሕር ጌርና ኣሎ ኮይኑ፣ እንታይ ኣሎ? ዝባላዕ ሓዊ ኣሎ። ንስኻ ሲ ኣብ ውሽጢ ኣምላኽ ኮንካ ትኸይድ ዘለኻ ሲ፣ ቅድሜኻ ዘይስ ሓዊ እዩ። ሎማዓንቲ ተቃለሞ ኣብ ቅድሜኻ ኮይኑ ተገተረ ነገር ተሎ፣ ወይሉ ሎማዓንቲ። ኣብ ቅድሜኻ ኮይኑ ተገተረ ነገር ተሎ፣ ወይሉ ሎማዓንቲ። ሰሙናት ቆጸረ፣ ኣዋርሕ ቆጸረ፣ ዓመት ቆጸረ፣ ሎማዓንቲ ኣነ ልቢ የሎ። ወይለኻ ኣሎ ሎማዓንቲ። ወይለኻ ሎማዓንቲ። ኣይትሓልም ኢኻ ሎማዓንቲ። ኣኺልካ እዩ ሎማዓንቲ። ቢኮዝ እግዚኣብሔር ብሃራት ሓዊ እዩ። ሃራት ሓዊ። ኣነ የሱስ ጎይታ እዩ። ላይፍ ሰብ ብሂል ደስ በል። ላይፍ ክመደት ሓደ ዝኾነ ነገር ዝተሓዝ ዝጭበጥ ሰብ ምጽናዕ ኣይፈቱን። ኣምላኽ ናይ ፍታሕ ኣምላኽ። ስለዚ ብዘለዎ ጥራሕ ክትቅበሎ እዩ ዘለካ። ብዘለዎ ጥራሕ ክትቅበሎ ዘለካ። መጽናንዒ ቃል ጠዊኻ፣ ጠዋዊኻ፣ ኣብ ሰብ ባሲ ምግባር ጽቡቕ ኣይኮነን። ትኽክል፣ እግዚኣብሔር ኦልማይቲ ጋድ። እግዚኣብሔር ሓያል ኣምላኽ። በቃ፣ ካልእ ምርጫ የብልካ። እግዚኣብሔር ሓያል እዩ። ስለዚ ጉዳይካ ነገራትካ ክትፈትሕ ሲ ምስ ካልእ ሎማዓንቲ ምምኻር ኣየድልየካን እዩ። ጉዳይካ ነገርካ ፈትሖ። እግዚኣብሔር ይበሃል እሱ። እግዚኣብሔር ይበሃል እሱ። ክብሪ ንኣምላኽ። ስለዚ እግዚኣብሔር ሎማዓንቲ ኣብ ጉባኤ ብሓይሊ ክግለጽ እዩ። ብሓይሊ ክግለጽ፣ ኣሜን። ማሳካ ካሳ። ናይ ብዙሓት ሰብ ጉዳይ ሎማዓንቲ ክግለጽ እዩ፣ ኣሜን። ናይ ብዙሓት ሰብ ሎማዓንቲ ክግለጽ እዩ። ናይ ብዙሓት ሰብ ሎማዓንቲ ክግለጽ እዩ። ናይ ብዙሓት ነገር ዝዓበ ነገር ሎማዓንቲ ክለዓል እዩ። ናይ ብዙሓት ነገር ወጀባ ሎማዓንቲ ሰብ ክኸውን እዩ። ናይ ብዙሓት ነገር ኣኺሉ ዝተባህለ ሎማዓንቲ እግዚኣብሔር ብሓይሊ ኣብ ጉባኤ ይረኸብ። ብሓይሊ እግዚኣብሔር ሎማዓንቲ። ብሓይሊ። ኣብ ቀዳማይ ሮሜ ምዕራፍ 1 ቁጽሪ 3 እንድሕር ርኢኻ እንታይ ይብል? እቲ ካብ ምዉታት ተሲኡ እዚ መንፈስ ቅዱስ ብሓይሊ ተገልጸ ወዲ ኣምላኽ እዩ። የሱስ ኣሜን። ብሓይሊ ተገልጸ ወዲ ኣምላኽ። That's finished። መን ኣገልግያ? ንመን ኣገልግያ? ክርስቶስ፣ ክርስቶስ ሓያል። Christ is ሓያል፣ ብርትዐ ዘለዎ፣ ሓይሊ ዘለዎ፣ ክእለት ዘለዎ፣ ነገራት ክፈትሕ ዝኽእል ምዕያር ኣገልግያ። እቲ ካብ ምዉታት ተሲኡሲ ብሓይሊ ተገልጸ ወዲ ኣምላኽ እዩ። ብሓይሊ ተገልጸ። በጌታ በኢየሱስ ሎማዓንቲ መቐመጢ ገይሩ ኣባኻ ዝተቐመጠ ጉዳይ ሎማዓንቲ ክበጽሖ ኣለዎ። መቐመጢ ኢሉ ኣባኻ ዝተቐመጠ ጉዳይ ሎማዓንቲ በኢየሱስ መቐመጢ ይኹን ንስኻ። ንስኻ መቐመጢ መንፈስ ቅዱስ ኢኻ። ንስኻ መቐመጢ ናይ እግዚኣብሔር ህላውነት ኢኻ። ፈጺሙ ካልእ ሓይሊ ኣባኻ ቦታ የብሉን። ካልእ ስልጣን ኣባኻ የለን የብሉን። የሱስ ጎይታ እዩ። ክብርና ኣምላኽ። ኣብ ኢሳያስ 40:10 ከም መበገሲ ንሪኦ ኢና። ኣንብበለይ። ኢሳያስ 40:10። እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጽሙ ድማ ይገዝእ። እንሆ ዓስቡ ምስኡ ኣሎ፣ ካሕስኡ ኸኣ ቀቅድሚኡ ይኸይድ። እንሆ እግዚኣብሔር ኣምላኽ ብሓይሉ ይመጽእ፣ ብቕልጽሙ ኸኣ ይገዝእ ኣሎ። ዓስቡ እ? ምስኡ ኣሎ። ዓስቡ ምስኡ ኣሎ። ካሕስኡ ኸኣ ቀቅድሚኡ ይኸይድ፣ ይኸይድ። እግዚኣብሔር ኣምላኽ እንታይ መጺኡ? እግዚኣብሔር ኣምላኽ ብሓይሉ መጺኡ ኣሎ። ብቕልጽሙ ኸኣ ይገዝእ ይብሎ ኣሎ። መጺኡ ይብሎ፣ መጺኡ። እግዚኣብሔር ብሓይሉ መጺኡ ኣሎ። ኣታ ሎማዓንቲ ነፍስኻ ትምስገነላ። ኣንታ ሒዝካ ዘለኻ ሎማዓንቲ ወይለኻ በሎ። እግዚኣብሔር ብሓይሊ መጺኡ ኣሎ በሎ። ብቕልጽሙ ኸኣ ይገዝእ ይበሎ። እግዚኣብሔር ብሓይሊ ይመጽእ፣ ብቕልጽሙ ድማ ይገዝእ። ዓስቡ ምስኡ ኣሎ። ካሕስኡ ኸኣ ቀቅድሚኡ ይኸይድ። ክትከሓስ ዝግበእካ ሰብ ሎማዓንቲ መዓልቲ እያ። ኣሜን። ክትከሓስ ዝግበእካ ሎማዓንቲ መዓልቲ እያ። ኣሜን። ምርኮኻ ክምለስ ዝግብኦ ሰብ ስለ ሎማዓንቲ መዓልቲ እያ። ኣሜን። ኣበይ ኣሎ ዝተባሃልካ ነገር ሎማዓንቲ ህያው እግዚኣብሔር፣ እግዚኣብሔር ኣምላክ ናይ ሰራዊት ሎማዓንቲ ብሓይሊ መጺኡ ብቕልጽሙ ክገዝእ እዩ። ኣብ ስጋኻ ብቕልጽሙ ክገዝእ እዩ። ኣብ መንፈስካ ብቕልጽሙ ክገዝእ እዩ። ኣብ ነፍስኻ ብቕልጽሙ ክገዝእ እዩ። ድሕር ዳኣ መጺኡ ስለዛ እዩ ኣምላኽ። ብቕልጽሙ ይገዝእ። ማንም ደው ኣይብሎን እዩ። ማንም ሓይሊ ክሕዞ ኣይክእልን። ድሕር ዳኣ እግዚኣብሔር መጺኡ። እግዚኣብሔር ተመጺኡ ብቕልጽሙ ይገዝእ። ቢኮዝ ነገር ብሓይሊ ይመጽእ። ምድሪ ይመጽእ። ስለዚ ብሓይሊ ምድሪ ድሕር ዳኣ መጺኡ ነገር ሽዑ ይገዝእ እዩ። ይገዝእ። ንሽጉራትን ንዕሙታትን ዝተገፍዑን ፍትሒ ከምጽእ ይመጽእ። እንታይ ይመጽእ? ዓስቢ ይመጽእ እዩ። ዓስቢ ይመጽእ። ኦ፣ ፕሬዝ ጋድ። ሎማዓንቲ ብግዲ ዝልቀቕ ነገር ኣሎ። ሎሚ ብግዲ እግዚኣብሔር ዝለቆ ነገር ኣሎ። ዓስብኻን ካሕሳኻን ሒዝካ ምኻድ ኮንካ ኢኻ። እግዚኣብሔር ይርኢ፣ ይርኢ፣ ይርኢ እሞ ሽዑ ምኻድ ይኣብዮ። ይርእየካ፣ ይርእየካ እሞ ምኻድ ይኣብዮ። ኣዒንቲ እግዚኣብሔር ባይ ዘ ወይ ናብ ጻድቃን ኣትዩ። እዝኑ ኸኣ ናብ ጸሎት እዩ። ስለዚ እግዚኣብሔር ይርእየካ፣ ይርእየካ፣ ይርእየካ እሞ ምዕጋስ ኣብዮ። ሽዑ ብሓይሊ ይመጽእ። ብሓይሊ ይመጽእ። ሽዑ ነገራት ክበዓሉ ይጅምሩ። ነገራት ክሽበሩ ይጅምሩ። ነገራት ክጭነቑ ይጅምሩ። ሽዑ ብቕልጽሙ ኸኣ ይገዝእ። ሽዑ ዓስብኻን ካሕሳኻን ከኣ ሂበካ። እዚ ኣምላኽ እዚ የዋጸካ እዩ፣ ክብሪ ንኣምላኽ። እዚ የዋጸኒ እዩ እስከ በል። እዚ ኣምላኽ እስከ በል። የዋጸኒ እዩ። ሓንቲ መዓልቲ ንዓኻ ተባህለት መዓልቲ ኣላ። እታ መዓልቲ እያ፣ ሎማዓንቲ እያ፣ በቃ። ካብ እግዚኣብሔር ዝተባህለ መዓልቲ ሎማዓንቲ እያ ንዓኻ። ካብ ዓስብኻ ትቕበለላ፣ ካብ ዓስብኻ ትቕበለላ መዓልቲ ሎማዓንቲ እያ፣ በቃ። ምኽንያቱ እግዚኣብሔር መጺኡ፣ መጺኡ ኢሉ፣ መጺኡ እግዚኣብሔር ኢሉ። ኣብ ዘጸኣት ምዕራፍ 2 ሰዓት ከምዚ ኣሎ። እ? ድምፂ መን ሰሚዑ እግዚኣብሔር? እልልታ መን ሰሚዑ? እታ ሰሚዑ፣ እታ እስራኤል ሰሚዑ። ሽዑ ሙሴ እንታይ ገይሩ? ኣነ ንህዝበይ ሓራ ከውፅእ ዝተገይረ ወሪደ ኣለኹ። ኦ፣ ያ፣ ያ፣ ያ። ኦ፣ ያ። መዓልቲ ናይ ይበሉ፣ መዓልቲ። መዓልቲ ናይ ይበሉ፣ መዓልቲ። መዓልቲ ናይ ይበሉ፣ መዓልቲ። መዓልቲ ናይ ይበሉ፣ መዓልቲ። በሎ! መዓልቲ ናይ ይበሉ፣ መዓልቲ። ጸሎትን ምጽዋቶምን ዝገብሮ ኩሉ ምስ ወደአ፣ ባይዘወይ፣ እታ እህታ ኣጸቤት መዓልቲ፣ እህታ። እህታ ጸሎት ይመስለካ። ጸሎት ወዲኡ፣ ምስጋና ወዲኡ፣ ዝገብሮ ኩሉ ተብሽዑ እህታ ማለት ናይ መወዳእታ ናይ ነገራት እህታ ናይ ሓይሊ ነገር ኣይኮነን። እህታ ናይ መወዳእታ ነገር እዩ። እህ ትብሎ ነገር በቃ ኩሉ ሓይልካ ወዲእካስ እህ ትብሎ እግዚኣብሔር ሰሚዕዎ። ኖ፣ ኣነ ኣምላክ እየ። ኣነ ኣምላክ መን? ኣምላክ ኣብርሃም፣ ኣምላክ ያዕቆብ፣ ኣምላክ ይስሐቅ። ሶ እህ እንዳበልካ ፍልይ ኣይደልካን እየ። ብሓይሊ ኣበይ? ኣብ ፈርዖን ክግለጽ እየ። ኣበይ? ኣብ ፈርዖን ብሓይሊ ክግለጽ እየ። ኣብ 7 1፣ 7 ዘጸኣት ምሳዕተካ ንዓኻ ኣምላክ ኣገብረካ እየ። ንዓኻ ኣሮን ኣምላክ ክኸውን እዩ። ቢኮዝ ፈርዖን እንታይ ምዃኑ ክቕጻዕ ክኽእል ኣለዎ። ህዝበይ ክነግር ክኽእል ኣለዎ። ህዝበይ ክብሎ ክኽእል ኣለዎ። ህዝበይ ክኸይድ ክኽእል ኣለዎ። ናቲ መዓርን ጸባን ውሑስ ዝረኣኽዎ መሬት እንታይ ይባል ክወርስ ክኽእል ኣለዎ። ኣምላኽ ከምዚ ክገብር እንተኾይኑ ብሓይሊ ብቕልጽምን ክመጽእ ክኽእል ኣለዎ። ኣምላኽ ከምዚ ክገብር እንተኾይኑ ተዛሪቡ ስቕ ኣይብልን። ብሓይልን ብቕልጽምን ክመጽእ ክኽእል ኣለዎ። ብሓይሊ ይመጽእ፣ ብቕልጽሙ ከኣ ይገዝእ፣ ኢልካ ክፍጸም ክኽእል ኣለዎ። ስለዚ ኣብኡ ጎይታ፣ ኣብኡ እግዚኣብሔር ብሓይሊ ይመጽእ። ብሓይሊ ይመጽእ። ኣብ 12 ዘጸኣት እንታይ ይብል? ጽባሕ፣ ህዝበይ ዝወጸሉ መዓልቲ። ሃሌሉያ። ህዝበይ ዝወጸሉ መዓልቲ። ፈርዖን ኣይገድፍ ነይሩ። ፈርዖን ኣይገድፎም ነይሩ። ፈርዖን ይፍክር። ፈርዖን ብዙሕ ነገር ይገብር። እግዚኣብሔር ግን ህዝበይ ጽባሕ ዝወጸሉ መዓልቲ። ስኡልካ ይወጽእ እዩ። ዓስቡ ቅድሚኡ፣ ዓስቡ ማለት ኣብኡ እዩ። ዓስቡ ብዓስቡ እዩ ዝወጽእ። እዚ ኩሉ ሓጢኣት ተቐሚጡ፣ ጥዑ ናይ፣ የስ። ጥዑ ኣይወጽእን እዩ። ዓስቡን ሕጂ እዩ ዝኸይድ። ምክንያቱ እግዚኣብሔር ብሓቂ መጺኡ ብቕልጽሙ ንሕና ገዚኡ ኮይኑ። ካብ ግብጻውያን ዝውሰድ ነገር ክህሉ ይኽእል ኣሎ። ሎሚ ዝኸሰርካ ሰብ ንዓኻ ዝኸውን ጥዑም ዜና ኣለኒ። ሎሚ መዓልቲ ሒዝካዮ ትወጽእ ካሕሳ ኣሎ። ሎሚ ሒዝካዮ ትወጽእ ዓስቢ ኣሎ። ኖ፣ 400 ገለ ዓመት ኣብኡ ተቐሚጦም፣ ተገዚኦም፣ ተጨኒቖም፣ ተቐጥቂጦም፣ ሕማቕ ርእዮም ሲ ብጥርሑ ክወጹ ገለ ይመጹ። ኣምላኽ መጺስ ብጥርሑ ክወጹ? ዋይ! ድሕሪ ከምኡ ኮይኑ ኣምላኽ ሓቀኛ ኣምላኽ ኣይኮነን ማለት እዩ። ሓቀኛ ኣምላኽ ሲ ኣይኮነን ማለት እዩ እግዚኣብሔር። ስለዚ እግዚኣብሔር ክመጽእ ከሎ እንታይ ይገብር ኣሎ? ዓስብን ካሕሳን ሒዙ እዩ ዝመጽእ። ስለዚ ኢሎም 12 ክትወጹ ኢኹም እሞኒ ዓስብኩም ካሕሳኹም ካብ እንታይ? ካብ ደቂ ግብጻውያን ግፈፍዎም ኢሎም። ግፈፍዎም ወርቆም። ግፈፍዎም ብሩሮም፣ ግፈፍዎም እቲ ጽቡቕ ጽቡቕ ዝበሃል ነገር ሒዝኩም። ምክንያቱ እግዚኣብሔር ዓስብኻን ካሕሳኻን ሒዙ እዩ ዘውጸካ። ዘውጸና ዓስብኻን ካሕሳኻን። ያዕቆብ ትብርሃ፣ ያዕቆብ በላይ ዳርቤ ክልተ ጋንታ፣ ያ ክልተ ጋንታ፣ ምክንያቱ እግዚኣብሔር ብሓይሊ መጺኡ ይኣኽለካ፣ ኣብ ስማማት ይኣኽለካ፣ ምስላማት ትመጽእ ግዜ ይኣኽለካ፣ 20 ዓመት ተገዚእካ ኢኻ፣ ሕጂ ብሓይለይ ብቕልጽመይ መጺአ ኣለኹ ንዓኻ ክሕገ፣ ዓቢ ህዝቢ ክገብረካ እየ ትብል ኣሎ። ካብ ላባን እንተ ገጥሚያ ጽቡቕ ሒዝካ ትወጽእ እያ። ስለዚ ንዓኻ ከም ናይ ኣምላኽ ሰብ እንታይ ዘዋጸካ? ሓይሊ ኣምላኽ ለቢስካ ምኻድ ጥራይ። ካልእ የለን፣ ካልእ ዝኸውን ነገር የለን። ሎማዓንቲ በገይታ ቤት ዓለምን ናይ ዓለም ነገር ሎማዓንቲ ኣልዓልክዎ። ኩሉ ክፉእ ነገር ሎማዓንቲ ካባኻ ይለዓል። የዕንትኻ ከይክፈት፣ ቅባትካ ንኸይግለጽ፣ ኣብ ሓደ ነገር ዕንክሊል መንፈስ ሎማዓንቲ ይኾን ኣለኹ በገይታ። ሎሚ ምውጻእ ጥራይ ኣይኮነን ካብ ሓይሊ። ናይ እግዚኣብሔር ገጽ ሎማዓንቲ ኣብ ልዕሌኻ ትኹን። ናይ እግዚኣብሔር ላም ሎማዓንቲ ኣብ ቅድሜኻ ይኹን። ኣብ ዝኸድካዮ ቦታ ሎማዓንቲ ምጎስ ይኹን። ኣብ ዝኣተኻዮ ስራሕ ሎማዓንቲ ብዓወት ውጻእ። ኣብ ዝኣተኻዮ ነገር ሎማዓንቲ ካሕሳኻ ይምጻእ። ኣብ ዝኣተኻዮ ሎማዓንቲ ዓስብኻ ኣብ ቅድሜኻ ይኹን። ነጊረካ እየ፣ እዚ ጎይታ ክዛረብ ከሎ ፕራክቲካሊ ኣብ ደቀይ ክገብሮ እየ። በቃ ሕጂ ብሓይለይ መጽየ እየ። ዝገርመኩም እያ ካሳካስ። ካብ ሕጂ ዘሎ ውዒ፣ ካብ ሕጂ ዘሎ ውዒ ንዝመጽእ ኖሮኩም እየ ዝኸውን። ብዙሕ ሽግርን ብዙሕ ሕማቕ ነገርን ክረአ እዩ። ብዙሕ ሽግርን ብዙሕ ሕማቕ ነገርን ክረአ እዩ። እግዚኣብሔር ግን ኣብ ደቁ ክኸብር እዩ። እግዚኣብሔር ግን ኣብ ማሕበሩ ክኸብር እዩ። ኣብ ዓለም ብዙሕ ዘናውጽ ነገር ሰሚዖም፣ ብዙሕ ሽግር ነገር፣ ብዙሕ ክፉእ ኣይዛረቡን ኣይዛረብ ዝብል ጎይታ። ኣብ ደቀይ ግን ክኸብር እየ ኢሉ፣ ኣሜን። ኣብ ደቀይ ግን ክነግስ እየ ኢሉ፣ ዓስቦም ክቦም እየ ኢሉ፣ ከቅድሚኦም ዝኸይድ ካሕሳ ከኣ ኣሎ ኢሉ፣ ኣሜን። ስለዚ ኢየሱስ ጎይታ ኣብ ዝኸድካ ሄድካ ሎማዓንቲ ናይ ኣምላኽ ሰብ ኣብ ዝኣተኻ እቶ እግዚኣብሔር ዓስብኻን ካሕሳኻን ሂቡ ይሰደካ። በይንኻ ጥራሕኻ ሎማዓንቲ ትኸይድ ኣይትኸውን። እንታይ ኢለ ክኸይድ ዝበሃል ሎሚ የለን ከም ንኣምላኽ። እግዚኣብሔር ንዓኻ እንዳለዎ ዓስቢ ካሕሳን ኣሎ። ሓይሊ እዩ ዝገልጽ፣ ክብሪ እዩ ዝገልጽ፣ ብቕልጽም እዩ ዝገዝእ። ስለዚ ኣብኡ ግን እንታይ ገይሮሞ? ሓይሊ ተገሊጹ ንኽዓዪ ንኸይሰርሕ እንታይ ገይሮሞ? ዓጽዮሞ፣ ከልኪሎሞ። ኣበይ ኣለዉ? መን ኢኻ ንስኻ? እንታዋይ ኢኻ ንስኻ? ወዲ ዮሴፍ እንዲኻ? ወዲ ማርያም እንዲኻ? የስ፣ ኣይሰምዓካን እዩ። ኣይሰምዓካን ኢና። ህያው እግዚኣብሔር እዚ መልእኽተይ እዩ ሎማዓንቲ። ኣብ ዓሌትካ ኣምላኽ ከኽብረካ ደልዩ ኣሎ። ኣሜን። ኣብ ስድራ ኣምላኽ ከኽብረካ ደልዩ ኣሎ። መን ኢኻ ተባህልካ ስትባል ሎማዓንቲ መንነትካ ኣምላኽ ክገልጾ እዩ። መንነትካ ሎማዓንቲ ኣምላኽ ክገልጾ እዩ። የሱስ ወዲ ኣምላኽ ሓያል እዩ። ኣብ ማቴዎስ ምዕራፍ 4፣ 40 መዓልቲ ለይቲ ምስ ጾመ፣ ምስ ኣተወ ንከተማሲ መጀመርታ መን እዩ መስኪሩ? ሰይጣን እዩ መስኪሩ። ኣንታ ወዲ ህያው ኣምላኽ ግዜና ከይኣኸለ ዶ? ከዛ ዝባንታ መጺኻ፣ እታ ማለት ንስኻስ ሓያል ኢኻ። ንስኻስ ብርቱዕ ኢኻ። መንግስትኻስ ኣይትከኣልን እያ እብልዎ። በዚ ሰባት እንታይ ኢሎም? ሰባት ግን ንስኻ ወዲ ማርያም ኢኻ። ሎሚ እብለካ ኣለኹ፣ ሎሚ እብለካ ኣለኹ። ብግዲ ቅባትካ ክግለጽ እዩ። ኣሜን። ብግዲ ሓይልኻ ክግለጽ እዩ። ኣሜን። ከምኡ እናበሉ ከለዉ ተኣኪቦም ብዛዕባኻ እናተዛረቡስ ኣብኡ ሎማዓንቲ ብኣኻ ተኣምራት ክኸውን። ኣሜን። ከምኡ እናበሉ ከለዉስ ብኣኻስ ኣምላኽ ክኸብር እዩ። ኣሜን። ከምኡ እናበሉ ከለዉስ እግዚኣብሔር ብሓይሊ ከውጸካ እዩ። ኣሜን። ወዲ ማርያም እናበሉኻ። ወዲ ዮሴፍ ከላታሲ፣ ሃሌሉያ። ወሪኻ እስካ ወሰን ምድሪ ኸደ ይበሃል ካበስ። ወሪኻ እስካ ወሰን ምድሪ ኸደ። ሓደ ወዲ ኣምላኽ ካብ ድንግል ማርያም ተወልደ ኣብ ናዝሬት። ዕዉራት ይርእዩ፣ ሓንካሳት ይዘልዩ፣ ለምጻማት ይመጹ፣ ዝረኣኹሞን ዝሰምዕኹሞን ከይትብሉ ዮሃንስ ንገርዎ። ኣሜን። ዝኹን ኣምላኽ ንስኻ ዲኻሲ ወይ ካልእ ዲኻ ትጽበ? መን እዮም ኢሎም? ዮሃንስ ተባሲ ኮሙኒስት እዮም። ንስኻ ዲኻ ወይሲ ካልእ ዲኻ ትጽበ ኢሎም። እንታይ መስሎ ጎይታ? ዕዉራት እዩ። ኣነ እየ፣ በጃኹም እምኑ እኳ፣ ከምዚ እኳ፣ ኖ፣ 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 ኖ። ዕዉራት እዩ። ሓንካሳት ዘሉ፣ መንግስቲ ኣምላኽ ብሓይሊ ትስበኽ ኣላ። ዝረኣኹሞ ዝሰምዕኹሞ፣ ገጹ ዮሃንስ ንገርዎ። ሃሌሉያ። ሎማዓንቲ ዕዮኻ ክገልጸካ እዩ ወዲ ኣምላኽ። ተዓየ ዕዮስ ሎማዓንቲ እስኪ ወዲ ኣምላኽ ሎማዓንቲ ክገልጸካ እዩ። ህያው እግዚኣብሔር ኣነ ናይ ብዙሓት ነገር ሎማዓንቲ ክግንጸል ከሎ ሪአ ኣለኹ። ክለዓል ከሎ ሪአ ኣለኹ። ዝሸፈነካ ነገር፣ ዝጸቐጠካ ነገር፣ እግዚኣብሔር ኣምላኽ ሎማዓንቲ መላእኽቲ ይኸርዑ እዩ። ቢኮዝ ንስኻ ክትዓየ ዘለካስ ምልክት ናይ ኣምላኽ ምዃንካ፣ ውሉድ ኣምላኽ ምዃንካ፣ መንግስቲ ኣምላኽ ኣብ ምድሪ ብሓይሊ ከም ዘላ ኣምላኽ ከኣ ይገልጽ። ባይ እስከ። መንግስቲ ኣምላኽ ትግለጽ እያ እስከ። ባይ እስከ። መንግስቲ ኣምላኽ ትግለጽ እያ። ክብሪ ንኣምላኽ ይኹን። ኣብዚ ንስኻሲ ወዲ ዮሴፍ ዲኻ፣ ወዲ ማርያም ዲኻ፣ ካበይ እንታይ ኣለካ ፍሉይነት፣ ገለ ይብልዎ። ጎይታ ግን ንዕኡ ፈጺሙ ኣይሰምዖን እዩ። ይኖ መን ምዃኑ ፈልጥ። ምስ ሰብ ጉዳይ የብሉን ጎይታ። ምስ ሰብ ነገር የብሉን ጎይታ። ጉዳዩ ምስ ትእዛዙ እዩ። ሓንቲ መዓልቲ ትርከብኩም ኣብ ከረን እንከሎ እንታይ ኢሎም ነቶም ሃዋርያት? ዮሃንስ፣ ያዕቆብ፣ ጴጥሮስ ብሓንሳብ ኣብ ከረን ምስ ዘየቡ ኣብቲ ከረን ምልዋጥ ዝብል ማለት እዩ። እንታይ ኢሎም ኣብ ጉዳይ እንታይ ኢሎም? ብዘበልኩ ፍቱው ወደይ እሞ ንዕኡ ንሱ ዝብለኩም እንታይ በሎ? ስምዕዎ ኢሎም። ካልእ በዓል ከኣ ኣነ ዝምስክረለይ ኣሎ፣ ምስክረይ ከኣ እቲ ስም ኣቦይ ትብልዎ ዘለኹም ኢሎም ክብሉና ኣምላክ። መን ይብሎም? ጎይታ እግዚኣብሔር ምስ በሉ። ስለዚ ምስክር ሰብ ንዓይ ወላ ሓንቲ ኣይኮነን። እንድሕር ደኣ መን ምዃነይ ትፈልጡ ተኾንኩም ኣብ ወንጌል ዮሃንስ ምዕራፍ 10 በዚ ዝገብሮ ዘለኹ፣ በሰርሖ ዘለኹ ክትኣምኑ ይግብኣኩም ነይሩ ኢሎም። ኣበይ መጽእ? ኣብ ምውድዳር መጽእ። ኣብ ምውድዳር መጽእ ከምኡ እዩ ጎይታ። ኣነስ መሊእኽኒ ካበይ መጽእ? ናይ መንግስቲ ኣምላኽ ምዃነይ ክትፈልጡ ምንታሲ፣ ንዓይ ዘይኮነስ ነቲ ዝገብሮ ዘለኹ ረኣይዎ። እሱ ዝተገረለይ ይምስክረለይ እዩ ዝዛረብ። ኣምላኽ ይባረክ። ኣብ ሉቃስ ምዕራፍ 5 ጥቕሲ 30 ኣገራሚ ነገር፣ ዘረባ ዘየድልዮ ናይ እግዚኣብሔር ሓይሊ ክግለጽ ምእንታን ኣብ ማእከል ኣህዛብ፣ ኣብ 5 ሉቃስ ጥቕሲ 30 እንታይ ዝብል? እናኸደ ከሎ ሓንቲ ሰበይቲ ነጃስ እንታይ ገይራቶ? ዝተተክለሉ ተንከየቶ እሞኒ ይብል። ሽዑ ኸ ኣብ ውሽጡ ሃሌሉያ። ጎይታ ኣይዛረብን፣ ካብ ውሽጡ ሓይሊ ኣሎ። ጎይታ ኣነ ኢሉ እንተገብርኒ ኣይጭድርኒ፣ ካብ ውሽጡ ዝወፅእ ሓይሊ ኣሎ። እናበለ ከሎ እዋ፣ እናበለ ሲ ሓንቲ ንብዙሕ ዓመታት፣ ን12 ዓመት ይሓቂ፣ ደም ጃሕጃሕ ዝበላ ሰበይቲ ዘፈር ክዳኑ ድሕሪ ተገይታ ክኾነ፣ ክፍወሰ ኢላ ብምዝባሲ መፅያስ እንታይ ገይራ? ዘፈር ክዳን ናይ ጎይታ ተንኪፋ ብምዃኒ ንኻብ ዓይነዋ ደው ኢሉ። ጥዑም ካብ ውሽጡ ሓይሊ የበቕስ ተረድኦ። ሃሌሉያ! ሃሌሉያ! ሎማዓንቲ ዝባንካ ይባርኾ ኣለኹ። ዘመድካ ሎማዓንቲ ይባርኾ ኣለኹ። ገውትኻ ሎማዓንቲ ይባርኾ ኣለኹ። ዋጋ ሎማዓንቲ ይባርኾ ኣለኹ። ዝተገይካ ሎማዓንቲ ካባኻ ሓይሊ ይቀበል ሎማዓንቲ ማለት እዩ። ካባኻ ሎማዓንቲ ሓይሊ ይቀበል። ካባኻ ሎማዓንቲ ሓይሊ ይውፃእ። ንብዙሓት ሰባት ዝፍውስ፣ ንብዙሓት ሰባት ዘናግፍ፣ ንብዙሓት ሰባት ሕቶ ዝምልስ ነገር ሎማዓንቲ ካባኻ ክወፅእ። ምኽንያቱ መንግስቲ ኣምላኽ ብኣኻ እያ ትግለፅ። ኣሜን። ኣሜን። መንግስቲ ኣምላኽ ብኣኻ እያ ትግለፅ። ኣሜን። እታ ናፍቃ መንግስቲ ኣምላኽ ብኣኻ እያ ትግለፅ። ኣሜን። ዋይ ሰብሲ ምስ ዝሓነሲ ናብ መንግስቲ ኣምላኽ ዘይትግለፅ። ድሒኑ ሸዓ ሸዓ ምስ ዝሓነ ናብ መንግስቲ ኣምላኽ እንድሕር ደኣ ከይኮይኑሲ፣ ናብ መንግስቲ ኣምላኽ ኣብ ምድሪ ኣይትገዝእን እያ ማለት እዩ። ኣብ ምድሪ ክትገዝእ እንድሕር ደኣ ኮይና መንግስቲ ኣምላኽ፣ ንስኻ ብሓይሊ ክትገልጽ ትኽእል ኣለካ፣ ክጸንሕ ትኽእል ኣለካ። መጽኒዕካ ናይ መንግስቲ ኣምላኽ ምላጥ ንዓኻ ስለ ዝኾነ። ባህሊ ኢና ንብል ክብሪ ንኣምላኽ። በዚ ኢና ንብል። ምኽንያቱ ከምዚ ሓደ ሰብ ማዕረግ ገይሩ፣ ሽመት ገይሩ ክትሪኦ ከለኻ፣ ሽመቱን ማዕረጉን ስርሑ እዩ ዘርእየካ፣ ምሽ? ማዕረጉ ሽመቱ ስርሑ እዩ ዘርእየካ። ስለዚ ሰብ ኣጋንንቲ፣ መናፍስቲ፣ መላእኽቲ ንዓኻ ክርኢ ከለዉ ሲ ኣብ መንግስቲ ኣምላኽ፣ እታ መንግስቲ ኣምላኽ ኣብ ምድሪ ከም ዘላ ብኣኻ እዮም ዝርእይዋ። እዚ ናይ መንግስቲ ኣምላኽ ኣባል እዩ ዝብልዋ። እዚ ናይ መንግስቲ ኣምላኽ ሲ ኣባል እዩ። ንዓ ተጊሲ፣ ኣብዚ ምድሪ እዚ ኣሎ። ሃሌሉያ። ፕሬዝ ጋድ። ስለዚ ሓይሉ ካብ ውሽጢ ከይወፀስ ተረዲእዎ ኢሉ ቁሊዕ ዝበለስ መን እዩ ተኪሉ? መን እዩ ተኪሉ? ሎማዓንቲ በጌታ ስም ብትንካይ ምትንካፍ ይግበረና። ኣሜን። ብትንካይ ምትንካፍ ይግበረና። ኣሜን። መን እዩ ተኪሉ? መን እዩ ተኪሉ? ካብ ውሽጢ ሓይሊ ወፂኡ። ጎይታ ሓይሊ ፀዓይ እዩ ዝብል። ጎይታ ሓይሊ ፀዓይ እዩ ዝብል። ኣብ ግብረ ሃዋርያት 10 ቁጽሪ 36 ከዲኻ ይከይድ። እቲ እናዘረ ጽቡቕ ዝገበረ፣ ኣጋንንቲ እናኣሰሮ እናፈትሐ፣ ሕሙማት እናፈወሰ ጽቡቕ ዝገበረ፣ ብዛዕባ እዚ ኣይትፈልጥን ዲኻ? ሃሌሉያ። ሎማዓንቲ ኢልካ ትበልካ። በቃ እሱ እናዘረ ጽቡቕ ዝገበረ፣ ምስክርነቱ በቃ ንጎይታ እናዘረ ጽቡቕ ዝገበረ። ሓንቲ መዓልቲ እናጸለኹ ከለኹ ጎይታ ብዛዕባ እዚ ከረድእ እንድል፣ ከረድእ እንድል ብዛዕባ እዚ ጽሊ፣ ጽሊ፣ እናዘረ ጽቡቕ ገበረ፣ እናዘረ ጽቡቕ ገበረ፣ እናዘረ። ኣብ ኣስመራ እንታይ ኣብ ዝኾንኩሉ ኣይፈልጥን። ኣብ ኣስመራ ወይ ኣብ ኤርትራ እናዞሩ ድንሽ ኣሎ ዝበሃል፣ ኮሚደረ ኣሎ ገለ፣ እዮም ኣሎ፣ ድንሽ ኣሎ፣ ኮሚደረ ኣሎ፣ ከምዚ ኣሎ እናዞሩ ሲ፣ እንታይ ይገብሩ? ኮሚደረ ድንሽ ይሸጡ። ጎይታ ኸዓ ፈውስን ተኣምራት እዩ፣ እናዞረ ሲ፣ ተኣምራት ኣለኒ፣ ፈውስ ኣለኒ እናበለ ይዘውር ነይሩ። ኣንታ ኣሜን፣ ኣሜን፣ ኣሜን። ኣሜን፣ ኣሜን። Still now! Still now! ፈውሲ ኣለኒ፣ ሓጎስ ኣለኒ፣ ደስታ ኣለኒ፣ ኣርዑት ምስባር ኣለኒ፣ ኣጋንንቲ ሓራ ምውጻእ ኣለኒ። ከማን ኣብ ማቴዎስ 11 ማለት ኩልኩም ትጽዕሩ ዘለኹም ናባይ ንዑ። ቢኮዝ ኣነ እንታይ ኣለኒ? ፍትሒ ኣለኒ፣ ሰላም ኣለኒ፣ ሓጎስ ኣለኒ። ሃሌሉያ። ኣነ ሓሳብ ወዳ። እናዘረ ጽቡቕ ዝገበረ። ኣሜን። ሕጂ ኣብ ኣእምሮኻ ሲ ዝወት መጽኡ ሲ፣ ሓደ ባኬት ሒዙ ጎይታስ ኮሉ ክነብሱ ንጋት ኣሎ። ሎማዓንቲ ረዲእዎ ኣነ ዝብል ዝጽውዕ፣ ዝገዝእ፣ ዝሓስብ ሎማዓንቲ ሒዙ ክኸይድ። ኣሜን። በዓል ኮሚደረ ገዛ ኣይመጽእ እዩ በዓል ሓቂ። ዘውር ጥራይ። ኮሚደረ በቃ ውጽእካ ኮሚደረ ጥራይ። ሽጉርቲ በቃ ሽጉርቲ። ሎማዓንቲ ያው እግዚኣብሔር እዚ ሕማም ሒዝካ ሎማዓንቲ ኣይትኸይድ። ጸገም ሒዝካ ሎማዓንቲ ኣይትኸይድ። ኣብ ባኬት ናይ ጎይታ ኩሉ ኣሎ። ስለዚ ኣብ ባኬት ሎማዓንቲ ሒዝካ ክትወጽእ ሎማዓንቲ ጽዋዕ። ና በሎ። ኣየ፣ የድልየኒ ኣሎ። ምኽንያቱ እዛ ሰበይቲ እዚኣ ሓደ ነገር ተረዲእዋ። ካብ ውሽጣ፣ ካብ ውሽጡ ሓይሊ ወጺኡ፣ ምዃዖ ዓይኒ ደማ ደው ከም ተብል ተረዲእዋ። ምኽንያቱ ኣብ ኩሉ ዜና ገንዘባ ወዲኣ እምበር፣ ገንዘባ ወዲኣ፣ ገንዘባ ወዲኣ፣ እንኮሎ መጽሓፍ ቅዱሳን መቸም፣ ማእለያ ዘይብሉ ገንዘብ ምዃኑ እዩ ዝብል። ብዙሕ ገንዘብ ምዃኑ። ሓንሳብ ግን ከይከፈለት፣ ወላ ሓንቲ ከይተዛረበት፣ ከይተነኻኸፈት፣ ትሕት ኢላ፣ ብታሕቲ ታሕቲ መጺኣ፣ ዘፈርካ ምንድጋፍ፣ ንሕና ዓይኒ ማይ ኣድማ ተዓቆዩ። ንስኻ ከም ውሉድ ኣምላኽ፣ ከም መሰል ውሉድ ደለጋ ናይ መንግስቲ ኣምላኽ ሰብ ክትረኽቦ ዝግበካ ካብ ኣምላኽ እንታይ እዩ? ዓቢ ነገር ሕሰብ ሎማዓንቲ። ዓቢ ነገር ሕሰብ ሎማዓንቲ። ብዙሕ ነገር ሎማዓንቲ ሕሰብ። ቢኮዝ እግዚኣብሔር ንዓና ውሉድ ገይሩ ጸዊዑካ እዩ። ውሉድ ኢኻ ንስኻ። ውሉድ ካብ ኮናስ ወረስቲ ድማ ኢና ኢልና። ወረስቲ ድማ ኢና። ናይ ምንታይ ወራሲ ኢና? መንግስቲ ኣምላኽ ብሓይሊ። ብምስኪንነት ዝበሃል ነገር የለን። እንድሕር ናብ ምሽክነት እጋ ኣማላድ ደሊኻ፣ ሰብ ኣማላድ ደሊ ኮንታ ይኹን ኣማላድ፣ ኣማላድ እንታይ ኮንካ ኣማላድ ደሊ? እሱ ኣብ ቅድሚ ኣምላኽ ቅቡል ኣይኮነን ዝሓስብ እንታይ ደሊ? ኣማላድ ይደሊ። ንዓና ኣማላድና የሱስ ክርስቶስ ይገብር ኣምላኽ። ቀይናና ምስ ክራይስት ያምላኽ። ምስ ዋጋ ዓደገና ያምላኽ። ሃሌሉያ። ኣሜን። ሃሌሉያ። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ስለዚ ከምዚ ተረዲ ጎይታ ሓንቲ መዓልቲ ንሃዋርያት ከምዚ ኢሉ ኣጠንቂቖም። ከምዚ ኢሉ ኣጠንቂቖም። ኣብ ሉቃስ 24:49 ከምዚ ኢልዎም። እንሆ ኣነ ተስፋ ኣቦይ ስጋብ ዝሰደልኩም፣ ሓይሊ ስጋብ ትቕበሉ፣ ካብ የሩሳሌም ከይትወጹ፣ ከይትሃድሙ። እንሆ ኣነ ተስፋ ኣምላኽ ስጋብ ዝሰደልኩም፣ ሓይሊ ስጋብ ትቕበሉ፣ ካብ የሩሳሌም ከይትወጹ። ኣብ ወንጌል ዮሃንስ ምዕራፍ 21፣ ኣብ ዘፍጥረት ከኣ፣ ኣብ መጀመርታ ምዕራፍ ሓደ ቃል ኣሎ። እግዚኣብሔር ንኣዳም እንታይ ፈጢሮ? ካብ ጭቃ ገይሩ፣ ካብ ሓመድ ገይሩ ዝገበሮ እፍ በሎ እሞ ህያው ነፍሲ ኮነ ይብል ኣይደል? ህያው ነፍሲ ኮነ ይብል። ኣብ ወንጌል ዮሃንስ ምዕራፍ 21 እፍ በሎ እሞ መንፈስ ቅዱስ ተቐበሉ ይብል ኣይደል? ኣብ ሉቃስ መንፈስ ተስፋ ኣቦይ ናባኹም ስጋብ ዝመጽእ ሓይሊ ስጋብ ትቕበሉ ከይትወጹ። ሓይሊ ምስ ተቐበልኩም ትወጹ ኢሎም። ሓይሊ ምስ ተቐበሉ። ኣሜን። ነዚኣ ከስምረላ ጽቡቅ ገይረ። ነዚኣ ከስምረላ። ናይ ሃዋርያት ተኣምራት ገይሩ እዩ። ብዙሕ ነገር ኣብ ልዕሊኦም ወሪዱ እዩ። ጎይታ በሎ ኣብ ማቴዎስ ምዕራፍ 10 ብሽምካ ኣጋንንቲ ኣውጺእና፣ ብዙሕ ተኣምራት ጌርና ገለ። የስ፣ ሓይሊ ኣይተቐበልኩም ዘሎ። ስጋ ሕጂ እታ ኣባይ ዘላ ሓይሊ ኢኹም ትገብሩ ዘሎ። እታ ኣባይ ዘላ ሓይሊ ምሳይ ምዕጋብ፣ ምሳይ እሱ ኢኹም ዝሰርሕ ዘሎ። ስለዚ ኣጋንንቲ መናፍስቲ ምውጽኡ ዘይኮነሲ ኣብ መንግስቲ ኣምላኽ ሽርኩ ምጽሓፍ ጥራሕ እንታይ ይበሉ? ተሓጎሱ። እቲ ቀሰይ ዝመጽእ ሓይሊ ይኮን። ሓደ ግዜ ጴጥሮስ ኣነ ኣይፈልጠካን እየ። ያይ፣ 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 ያይ። ኣላ፣ ያይ፣ ሓይሊ የለን። ሓንቲ ገለ መጃስ ከተብላ፣ ንስኻ ከማን ኣዘራርባ ትፈልጥ ኣለኻ። እወ፣ ኣነ ምስ ነበርካ ኣይፈልጦን እየ። ሃሌሉያ። ቢኮዝ ሓይሊ ኣይተቐበሉ፣ ብዙ ዝባሉ ጥራሕ ተኣምራት ይገብሩ ነይሮም። ስለዚ ሓይሊ ዝቕበሉ ማስት ቢ ነይሮም። ሎማዓንቲ ዝኽሕድ ሰብ የለን ሎማዓንቲ። ዝኽሕድ ሰብ የለን ሎማዓንቲ። ዝኽሕድ ሰብ የለን በቃ ኣሎ። ዓቕሙ ዘለዎ ሰብ ሎማዓንቲ የለን። ኣሜን። ብዙሓት ነዚ እንታይ ከም ዝዛረቡ ኣይፈልጡን እዮም። ካብ ኣኽብሮ መንፈስ ነገር ይዛረቡ። ክቡር ኣምላክ። ጴጥሮስ ቡቕ ብሎ እዩ። ሙቐት ስምዖ። ኣነ ንዓኻ ክሕደካ ማለት፣ ዋ፣ ከመይ ማለት እዩ ንዓኻ ክሕደካ ማለት? ጴጥሮስ፣ ጴጥሮስ፣ ደርሆ ሰለስተ ግዜ ከይነቀወሲ ሰለስተ ግዜ ትክሕደኒ እያ። ደርሆ፣ ዋ፣ ወላ መን እዩ ገለ ሰዓት፣ እ? ሰይፈይ ሒዙ ዝቆርጽ። እዚ ኩሉ ስጋዊ፣ ኣእምራዊ ወይ ከዓ ብቆት ናይ መን? ብቆት ናይ ክራይስት። ባዳ መን እዩ? ኣብ ወንጌል ዮሃንስ 14:11፣ እ? ልብኹም ኣይሸበር፣ ኣይጨነቑ ኸዓ። ልብኹም ኣይሸበር፣ ኣይጨነቑ። ኣነ ከይደ ኣለኹ። ከይድ ናበይ? ናብ ብቆት ለሚደ። ብቆት። ከይድ ናበይ? ናብ ኣቦይ። ናብ ኣቦይ ከይደ። ኣብኡ ኸዓ ቤት ከዳልወልኩም እየ። ኣብኡ ኸዓ ክወስደኩም እየ። ኣብኡ ኸዓ ምሳይ ንዘለኣለም ክትነብሩ ኢኹም። እዚ ንዖም ኣይተዋሕጠሎም። ቢኮዝ ጎይታ ብጾ ኮይኑ ንዘለኣለም እንዳገዝኡ እንዳሰርሑ ክነብሩ ስለ ዘለዎ። ኣብ ሉቃስ እንታይ ኢሎም? እንሆ ተስፋ ኣቦይ ስጋብ ዝሰምዑ ካብ የሩሳሌም ከይትወጹ ወላ ሓንቲ ባዶ ኢኹም ዘለኹም፣ ጥራሕ ኢኹም ዘለኹም። ንሱ ምስ መጸ ኢኹም ናብ ዘሎ ሓይሊ፣ ናብ ዘሎ ክብሪ፣ ናብ ዘሎ ዕዮ ኣምላኽ ትልቀቑ ኢሉ ጎይታ በዓል ዛሪብዎ። ኣብ ግብረ ሃዋርያት ምዕራፍ 1 ቁጽሪ 8 ኣብኡ ገይሩ ኣሎ። መንፈስ ቅዱስ ናባኹም ስጋብ ዝወርድ ካብ የሩሳሌም ከይትወጹ ኢኻ እቲ ጎይታ ዝተግበሮ ከትሕሎም ክዛረበሉ ጀሚሩ። ኣብ ግብረ ሃዋርያት ምዕራፍ 2 ቁጽሪ 1 ድዩ? ተስፋ መጽኡ። ተስፋ መጽኡ። ሓይሊ መጽኡ። ዝተባህለ ሓይሊ ናብኦም ወሪዱ። ሽዑ እንታይ መሊኦም? ራፓ ራካሳ ላሞድያ። ኣንታ ኩላቶም ቋንቋና ዘረብና ኣለዉ። ካሊእ ድማ ሓይሊ ክብርና ኣምላኽ። እወ፣ ቤተ ማርያም ጭዋታት። ክብሪ ክግለጽ ጀሚሩ። ራባንቶሱ ቢያሳካትያ ዳሞ ገረቡ ሓዊ ይኽእል። ሓዊ ወታደር ነገር። ነዚ ሓዊ ፊዚካል ንገሩ ክዕወትዎ መፅእ። ሽዑ እንታይ ጉዕ ሜስ ሰሪሖም ሰሪሖም። እ? ጉዕ ሜስ ሰሪሖም ሰሪሖም። ሽዑ ሓይሊ ይሃበና እና ሎማዓንቲ ኢየሱስ ጎይታ እዩ። ከም ብርሃንነት ናይ ኣምላኽ ስራሕ ሎማዓንቲ ምጻእ ክመልስ። ሎሚ ዘይሕባእ ነገር ሎማዓንቲ ኣብ ኣፉ ክግለጽ። እቲ ሓይሊ ከምኡ እዩ ዝገብር ኣምላኽ ይባረክ። እቲ ፓወር ከምኡ እዩ ዝገብር። ወፂኡ ሽዑ ኣቱም ሰባት ከምቲ ንስኹም ትብልዎ ዘለኹምን ከምቲ ንዓኹም ዝመስለኩምን ኣይኮነን። እ? ጉዕ ሜስ ሰቲና ኣይኮናን ሰሂርና፣ ሎማዓንቲ ተስከርና ነገር ተሎ። ካብ ላዕሊ፣ ካብ ሰማይ፣ ካብ ኣርያም፣ እቲ ተስፋ ዝገበርናሉ ኣምላኽ፣ እ? መንፈስ ቅዱስ ዝበሃል ሓይሊ ይህብና። ስለዚ ሓይሊ ዝተቐበለ፣ ከምዚ ይኸውን ኣሎ። ዋ! እወ፣ እሞ እንታይ ንግበር? እሞ እንታይ ንገብር ኢላትና? እዞም ዝኸፍት ሓይሊ ካብ ምህላም ህያው እግዚኣብሔር 50 መዓልቲ ተሓቢኦም ክጽልዩ ከለዉ ንኽልተ ወይ ሞት ወይ ሕየት ነይራ። ወይ ሓይሊ ተቐቢሎም ክወጹ ወይ ካብ ገር ክጠፍኡ። 50 መዓልቲ ብጸለየ ግን 120 ዝኣኽሉ ሰባት እንከለዉ እግዚኣብሔር ተስፋ ወዱ ዘይብሎ። ኣብኡ ምሳቶ ሓይሊ ቀቢሎም ብሓይሊ ወፂኦም። እቲ ኖ ኣነ ኣይፈልጦን እየ ዝበለሲ ገለ መዓልታት ጽኒሑስ ንስኹም ትጸወርኩሞ። ኣምላኽ ግን ካብ ምዉታት ኣተሲኡሲ እዚ ትሪእዎ ዘለኹም ተኣምራት ይኸውን ኣሎ። Praise God. Praise the Lord. ሎማዓንቲ ብጌታ ኮይኑልካ ኣሎ። ሎሚ ኮይኑልካ ኣሎ። ሎሚ ኣብ ማእከል ዓሌት ህዝብኻ ሎማዓንቲ ኣምላኽ ገልጸካ እዩ። ኣብ ማእከል ኣዝማድካ ሎማዓንቲ ኣምላኽ ብሓይሊ ገልጸካ እዩ። ኣብ ማእከል ከባቢኻ ሎማዓንቲ ኣምላኽ ብሓይሊ ገልጸካ እዩ። እዚ ትሪእዎ ዘለኹም ኩሉ ተኣምራት፣ እዚ ትሪእዎ ዘለኹም ኩሉ ክብሪ ካብኡ እዩ ኮይኑ። ዋላ ማይ ዛረብ ነይረ፣ ይኹን ኣምላኽ። ክንደይ ሰብ ተጎይቱ? ብሓንቲ ስብከት ክንደይ ሰብ ናብ ጎይታ መጺኡ? 3000 ህዝቢሲ ናብ ጎይታ መጺኡ። ዋላ ማይ ነይረ ነይረ። ንሓንቲ ክሕደት ናይ ጴጥሮስ ብ1000 ሰብ ተባሂላ ለቢሳ። ሰለስተ ግዜ ክሒድ ሃዲኡ፣ ጴጥሮስ ሰለስተ ግዜ ክሒድዎ ጎይታ። 3000 ቃል ብሓንቲ ቃል ኣምጺኡ። ንሓንቲ ሓደ ሰብ እንታይ ሒዝዎ? ብ1000 ሰብ። ሃሌሉያ! ሓይሊ! ሓይሊ! ሓንቲ ነገር ሒዛ ብ1000 ትሕሰብ ኣምላኽ። ሓንቲ ነገር ሒዛ ብ1000 ትሕሰብ ኣምላኽ። ሎማዓንቲ ክሓሳ ከሎ ክሓስ፣ ክሓስ፣ ንሓንቲ ኣይፈልጥን፣ ንሓንቲ ኣይፈልጥን። ወደ ቢሶ ብ1000። ሃሌሉያ! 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 ክብሪ ንኣምላኽ። እንኳዕ ኣስከረ። እንኳዕ ኣስከረ በል። እንኳዕ ኣስከረ። እንኳዕ ኣስከረ። ናይዚ ኣምላኽ እዚ ኮንኩ። ደኺመ ናልካሲ 1000 ሰብ ተምጽእ። ጠፊኤ ናልካሲ ሚልዮን ሰብ ተምጽእ። የለኹ ናልካሲ ትባረኽ። ቦታ ይኩን ናልካሲ ኣብ ላዕሊ ቦታ ጸንሕ። That's why ኣብ ቀዳማይ ቆሮንቶስ ምዕራፍ 4:7 እቲ ኢሉ ኣሎ። ግና ነቲ ማእለያ ዘይብሉ ሓይሊ ኣምላኽ እምበር ካባና ምእንቲ ከይኮንሲ ኣብ መዝገብ እዛ ዓመት ኣቐመጦ እዩ። እቲ ማእለያ ዘይብሉ ሓይሊ ኣምላኽ፣ እቲ ማእለያ ዘይብሉ ሓይሊ ኣምላኽ ኣባና ኣብ ዓመት እንታይ ይኾን? ኣንበሮ ኣስተኻኽል ኣቢልካ ተዛረብ ከሎ። እቲ ማእለያ ዘይብሉ ሓይሊ ኣምላኽ። ኢታ ስምብረልኝ ጌታ ኢየሱስ። ኢታ ዘድሓነ፣ ኢታ ዘድሓነ። ስምብረልኝ ጌታ። በጌታ ኢየሱስ ሎማዓንቲ እዚ ዕላማ እዚ ማእለያ ዘይብሉ ሓይሊ ኣምላኽ እዩ ዘለዎ። ሎማዓንቲ ይጋር በጌታ ኢየሱስ። እቲ መንግስቲ ኣምላኽ ንምስራሕ፣ ንቅድስና ንምስራሕ፣ ንቅድስና ንምዕያይ። ሎማዓንቲ ኣምላኽ ይባርኮ። ማእለያ ዝተነከረ ሎማዓንቲ ይፈወስ። ካብ ኣምላኽ ሎማዓንቲ ሰናይ ነገር ይውጻእ። ካብ ኣምላኽ ሎማዓንቲ ጽቡቕ ነገር ይውጻእ። ካብ ኣምላኽ ሎማዓንቲ ቅብኣት ይውጻእ። ኣብ ቅድሚ ናይ ሓሳብ እዚ ኣምላኽ ሎማዓንቲ ይፈወስ። ናይ ብዙሓት ካብ ሎማዓንቲ። ኣሜን። ኣሜን። ይህ ኩሉ ግዜ ክትዝክሮ ዘለካ ማእለያ ዘይብሉ ሓይሊ ኣምላኽ ኣባኻ ይኹን። ኣሜን። ኣነ እዛ ማለት ጉዳይ ኣሎ። ሶሪ። ሶሪ። እግዚኣብሔር ንዓኻን ንዓይ ሓደ ዓይነት ሓይሊ እዩ። ንዓይ ንዓኻን ሓደ ዓይነት ሓይሊ እዩ። ንዓይ ነቲ ሓደ ዓይነት ሓይሊ እዩ። ዋላ ዓቕሚ ዓይነት እዩ። ተረድኦ ብ10 ሰዓት ይሰርሑ። ዘይተረድኦ ኻን መተራ ኣስጊርዎ ድግስ። እምበር እግዚኣብሔር ንህዝቡ እቲ ማእለያ ዘይብሉ ሓይሊ ኣምላኽ ኣባና ኣብ ዓመት ኣብ ጎሮ ድሕር ኢሉ ኣባና ሲ ማእለያ ዘይብሉ ሓይሊ ኣምላኽ እዩ ዘሎ። ስለዚ ኣብ ሓደ ሓወኻ ማእለያ ዘይብሉ ሓይሊ ኣምላኽ እዩ ዘሎ። ስለዚ እቲ ማእለያ ዘይብሉ ሓይሊ ኣምላኽ ኣባኻ ዘሎ ክትጥቀመሉ ሕጂ ኢልካ ሰብ ዋው ናይ ኣምላኽ ሰብ ኣምላኽ ሲ እናበልካ ኣብኡ ከዓ ኩሉ ይኸውን ኣምላኽ። ሎማዓንቲ ብጌታ የሱስ ማእለያ ዘይብሉ ሓይሊ ኣምላኽ ውፃእ ክኸውን ሎማዓንቲ ውፃእ ክኸውን ሎማዓንቲ በኢየሱስ። ማእለያ ዘይብሉ ሓይሊ ኣምላኽ። ማእለያ ዘይብሉ ሓይሊ ኣምላኽ። ክብሪ ንኣምላኽ። ሓደ ግዜ ኣብ መሳፍንቲ ምዕራፍ 16 ሶሪ፣ ሲምሶን በዓሉ ጻዊትና ነብሱ ኣሲሩ፣ ኣሲሩ፣ ዓይኑ ኣሲሮም። እዚኣ ክነባብሩ ናብኡ ከይደ። ኣብ መሳፍንቲ 16 ጥቕሲ 28 ኣንብበለይ። ሲምሶን ከኣ፣ "ዎ እግዚኣብሔር፣ ዎ ጎይታ።" ሲምሶን ድማ ነቲ ብኢዱ ዝሓዞ ቆልዓ፣ ነቲ ንቤት ጸይሩ ዘሎ ኣዕኑድ ሒዘ ከጽንዖስ ናብኡ ምርሓኒ በሎ። እታ ቤት ድማ ሰብኣይን ሰበይትን መሊኣ ነበረት። እቶም ሹማምንቲ ፍልስጥኤማውያን ከኣ ኩሎም ኣብኣ ነበሩ። ኮነ ኸኣ፣ ልቦም ምስ ተሓጐሰ፣ ንሲምሶን ከስሕቐና ጸውዕዎ በሉ። ሲምሶን ከኣ ኣብ ቤት ማእሰርቲ ኣውጽእዎ፣ ኣብ ቅድሚኦም ኮይኑ እውን የስሕቖም ነበረ። ኣብ መንጎ ኣዕኑድ ከኣ ደው ኣበልዎ። ሲምሶን ድማ ነቲ ብኢዱ ዝሓዞ ቆልዓ፣ ነቲ ንቤት ጸይሩ ዘሎ ኣዕኑድ ሒዘ ከጽንዖስ ናብኡ ምርሓኒ በሎ። እታ ቤት ድማ ሰብኣይን ሰበይትን መሊኣ ነበረት። እቶም ሹማምንቲ ፍልስጥኤማውያን ከኣ ኩሎም ኣብኣ ነበሩ። ሲምሶን ክስሕቕ ከሎ ድማ ኣብ ልዕሊ ናሕሲ ኮይኖም ዝርእዩ ኣስታት 3000 ሰብኣይ ሰበይትን ነበሩ። ሲምሶን ከኣ፣ "ዎ እግዚኣብሔር፣ ዎ ጎይታ፣ በጃኻ ዘክረኒ፣ ኣታ ኣምላኸይ፣ ንፍልስጥኤማውያን ሓንሳእ ሕነ እዘን ክልቲኤን ኣዒንተይ ክፈድሲ፣ በጃኻ ነዛ ግዜ እዚኣ ጥራይ ሓይሊ ሃበኒ።" ነዛ ግዜ ጥራይ ሃበኒ፣ ሓይሊ ሃበኒ። Praise the Lord። ነዛ ግዜ ጥራይ ሃበኒ፣ ሓይሊ ሃበኒ። ንሓንቲ ግዜ ኣይኮነን ሓይሊ ተባሂሉ፣ ሳምሶን ዘላለም ዝኾነ ሓይሊ ተባሂሉ ብዝገበሮ ጌጋ ሓይሊ ካብኡ ተወሲዱ፣ ካብ ጌጋ በጃኻ ነዛ ግዜ እዚኣሲ፣ ናይዘን ክልተ ኣዒንተይ ስታተሩ ሕነ ክፈድሲ ሓይሊ ሃበኒ። ኣብኡ እሱ ሲምሶንሲ ካብ መጀመርታ ናዝራዊ እዩ። ብሓይሊ እንታይ? ኣብቲ ናታ ሓቂ፣ ኣብቲ ናታ፣ ኣብቲ ናታ በዓል። መሓሲ ከም ሰራዕሲ፣ ኣንበሳ ከምኡ ሰራርዖ እዩ። ከምኡ ሰራርዖ። ብዙሕ ታሪኽ ዘለዎ ሰብ እንታይ እዩ? በጃኻ ሕነ ክፈድሲ ሓይሊ ሃበኒ እዩ። ብዝገበሮ ጌጋሲ ሓይሊ ካብኡ ሓይሊ ሃበኒ እዩ። እግዚኣብሔር ኣምላክ ሽዑ ሓይሊ እዩ። ካብቲ ብህይወቱ ከሎ ዝቆሰሎም፣ ክመውት ከሎ ነገር ዝቆሰሎም ይበዝሕ፣ ዕጽፊ ሓይሊ ሂብዎ። ሎማዓንቲ የሱስ ጎይታ እዩ። በዛ ኣጋጣሚ እዚ ከምዚ እየ ክነግራ ደልየ። ብዝተፈላለየ ሓይልኻ ድሕር ተወሲዱ ሎማዓንቲ እግዚኣብሔር ዕጽፊ ገይሩ ሓይልኻ ክመልሶ እዩ። ብዝተፈላለየ ሓይልኻ ድሕር ደኣ ኣባኺኑሲ እግዚኣብሔር ሎማዓንቲ ማለት ይብለካ፣ ሓይለይ ይምለሰለይ ሎማዓንቲ ጥራሕ። ሎማዓንቲ ዘይኮነ ምሳኻ ዝኸይድ ሓይሊ ክርስቶስ ኣብ ውሽጥኻ ዝነብር ይብልካ ኣሎ። ስለዚ ሎማዓንቲ ዕጽፊ ሓይሊ ሒዝካ ትወጽእ ኢኻ። ዕጽፊ ሓይሊ። ወይሉ ኣጋንንት ሎማዓንቲ፣ ወይሉ መናፍስቲ ሎማዓንቲ፣ ወይሉ ዝተብሎ ነገር ሎማዓንቲ። ህያው እግዚኣብሔር ሎማዓንቲ ካብ ጉባኤ ዕጽፊ ሓይሊ ሒዝካ ትወጽእ። ኦ እግዚኣብሔር ኣቦና ጌና ሰራዊት፣ ሕነ ፈዲ የድቂ ተዓደ። እስሕቑለይ ኣለዉ፣ የላግጹለይ ኣለዉ። ኣነ ውላ ኣምላኸ፣ ከምኡ ክኸውን ጽቡቕ ኣይኮነን። ስለዚ ሓይለይ ሎማዓንቲ ይመለስ። በጌታ ኢየሱስ ሎማዓንቲ ይመለስ ሓይልኻ። ሎማዓንቲ ዝተፈላለየ ሓይልኻ ሕጋኻ ከይዱ ብሸውዓተ ዕጽፊ ሎማዓንቲ ናባኻ ይመለስ። ከይዳ ኣይክእልን ከምኡ ዝሰምዓካ ሰብ ሎማዓንቲ ብሸውዓተ ዕጽፊ ሎማዓንቲ ይመለስ። ኣብ ማእከል እዚ ኣህዛብ ሎማዓንቲ ሓይልኻ ይመለስ። ኣብ ማእከል ኣጋንንት ሎማዓንቲ ሓይልኻ ይመለስ። ኣብ ማእከል ኡጋንዳ ሎማዓንቲ ሓይልኻ ይመለስ። ኣብ ማእከል ፍረ ሃገር ሎማዓንቲ ሓይልኻ ይመለስ። ብሓይሊ ምውጻእ፣ ብሓይሊ ምውጻእ፣ በቃ ሎማዓንቲ ባረክኩኻ። ሓይልኻ ሎማዓንቲ ቀቅድሚኻ ውጻእ። በኢየሱስ፣ በኢየሱስ። ይኹን። ሎሚ እስከ በል። ሎሚ። ኣሚነ ኣለኹ እስከ በል። ኣሚነ ኣለኹ። ሓይለ እስከ በል። ሓይለ። ሸውዓተ ዕጽፊ። ሸውዓተ ዕጽፊ። ተመሊሱ ኣሎ። ተመሊሱ ኣሎ። ሓደ ሓደ ግዜ እግዚኣብሔር ነረኩም እያ። ሓደ ሓደ ግዜ እግዚኣብሔር ምእንታን ከይትምካሕ፣ ምእንታን ከይትምካሕ፣ ጥዕመት ሓሙሽተ ገለ ገለ ተናግፍ፣ ከምዚ ገለ ጸፍዕ፣ ኣነ ኩሉ ነገር እየ፣ ኩሉ፣ ኩሉ፣ ኩሉ ዓይነት ማለት እዩ። ሓደ ግዜ ወስኸ ኣሎ። ሽዑ ገጽ ካባኻ ኣይኮነን፣ ካብኡ እዩ። ስለዚ ዋዕታ ኣብ ጎይታ ትብል። ያ፣ ካባኻ ኣይኮነን፣ ካባይ እዩ በቃ። እሞ ሓይለ እኳ እካ ሕራይ፣ ግን መብዘካ ትብሎ ኩሉ ንኣምላኽ ክብሪ ይኹን ማለት እዩ። እንታይ ክንደሊ? ዝተፈላለየ ካባኻ ተወሲዱ ዝመስለካ ዘሎ ኣይተወሰደን። ኣብ ልዕሊ እዩ ዝብሎ፣ ሎማዓንቲ ኣብ ውሽጥና ኣይውሰድን እግዚኣብሔር ሓይሊ፣ ኣብ ልዕሌና እዩ ዝጸንሕ። ብፁዕ ኣምላክ እግዚኣብሔር ናብኻ ይብሎ፣ ካብቲ ዝነበርካዮ ንላዕሊ እግዚኣብሔር ሸውዓተ ዓመት እየ ለውጠካ። ሎሚ ኣይፈልጥን መን ሎማዓንቲ ክወጽእ እዩ። ሎማዓንቲ ወሪዱ ስጋብ ወሰን ዝወጽእ ሰብ ኣሎ ማእከልና። ኣነ ኣምላኽ ዝጽበየካ ኣለኹ በቃ። ግዜ ይብጻሕ በቃ። ሎማዓንቲ ዘገልግልዎ ዘይገልል ገፋዒ ኣምላኽ ኣይኮነን። ነቶም ዘገልግልዎሲ ዘይገልል ገፋዒ ኣምላኽ ኣይኮነን። ኣይኮነ ኣምላኽ ጥሻ ዘይገልል ኣገልግልካ ወይ ገፍዐካ እግዚኣብሔር መዓልቲ በዓል ወፀ። ኣሜን። እግዚኣብሔር እኮ ፈልጦ እየ፣ ዓየሉ ነይረ። ያ፣ ንእግዚኣብሔር እኮ ገንዘብ ሂበ። ያ፣ ኣምላኽ ሎማዓንቲ ግዜ ኣኺሉ ኣሎ። ኣምላኽ ግዜ ኣኺሉ ኣሎ። ሓደ መዓልቲ ሓደ ሰብ ክጠርዕ መጺኡ ናባይ። ክጠርዕ መጺኡ። ኢለስ ገዛይ መጺኡ፣ ኣታ ናይ ኣምላኽ ሰብ ከልል ኮይኑ። እንታይ ኮይኑ? ጤሳ ሒዙ። ከም ናይ በዓል ባርባስ ማለት እዩ። ተገንዘብ ሒዙ መጺኡ፣ ንሓንቲ ሓብር ሂብዋ። ድሕሪ ጥሜት፣ ጥሜት ኮይኑ። ጥሜት፣ ጥሜት። ካበይ ናይካ? መንፈስ እያ ስጋ። ስጋ ይፈልጥ፣ መንፈስ ኣይፈልጥ፣ ሓድሽ እየ። በቃ፣ ኣብ ውሽጢ ቤት እዩ። ኣብ ውሽጢ ቤት ኣይቀርቦ። ዋሕዲ ጎስናይ ናይ ጎስናይ። እ? ጎስናይ ናይ ጎስናይ። ንጽልል ከና እሞ ኣምላኽ ኣምላኽ ተዘይሎ። ኣንተ ተሰብ ተብሊዐ ቆሮማ ክንደይ ይገርካ። እ? ኣምላኽ እዩ ዝርኢ፣ ኣምላኽ እዩ። ዕሽነት ኣብ ልቡና ክትገብሮ ነገር። እግዚኣብሔር እዩ። ብዕሽነት ኣብ ልቦናኻ እትገብሮ ነገር እግዚኣብሔር ይሰምዖ እዩ። ደሓር ክሕሶ ጀሚሩ በብንእሽተይ፣ በብንእሽተይ፣ በብንእሽተይ። ጠቢብ እኮ እዩ። ዝብላዕ፣ ዝብላዕ፣ እዛ ዝብላዕ። እ? 3 ሚልዮን፣ 4 ሚልዮን እኮ ሒዝካ እዩ። እዛ ዝብላዕ ሰብ። ላባሮ፣ ላባሮ፣ ላባሮ ከሎ ኣነ ዝመጽእ። እ? ብሩኽ ግዜ ይወጽእ ኣሎ። ሎሚ ዕዮኻ ብንእሽተይ ጀመረ ሰብ ሎማዓንቲ ኣምላኽ ንዓኡ ክወቅዕ እዩ። ብዕሽነትካ ዝዘርበኻዮ ገለ ነገር ሎማዓንቲ ኣምላኽ ክመልሶ እዩ። ዓሻ ነገር ኣምላኽ ይፈቱ፣ ክብሪ ንኣምላኽ ይኹን። እ? ጠቢባ ገጥፍ ምስትውዓል ኣስተውዓል እያ። ዕብራውያን 11፣ 11፣ ከምዚ ዝብል ኣሎ ምሽ? ዕብራውያን 11፣ 11 ዝብል ኣሎ። ናይ እምነት ኣቦታት ክመስሉ ኣለዎም። ሳራ ኸኣ ግዜ ምስ ሓለፈሲ እንታይ ተስፋ ዝሃባ ኣምላኽ ከም ዝህባ እሙን ገይራ ስለ ዝረኣየቶ፣ ንምትካል ብእምነት ሓየት እምበር ኣይደኸመትን። ንምትካል ገለ ነገር ከም ትከል፣ ብሟት ማህፀና እንዳማየት ከላ፣ ብሓይሊ እንዳበረት በርትዐት። ኣሜን። እ? ብሟት ማህፀና እንዳረኣየት ከላ፣ 11፣ 11 ራእይ፣ ራእይ። ብሟት ማህፀና እንዳረኣየት ብእምነት ሓየለት። ኣታ ሰብ ሎማዓንቲ፣ ሳወጅ ኣዋጅ፣ ሳወጅ። ብሓይሊ ደው ጥራሕ ይበለ። ኣሜን። በጌታ ቤት ልምዓት ምፍራይ ክኸውን። ኣሜን። ምውላድ ክኸውን። ኣሜን። ምውላድ ክኸውን። ኣሜን። ምፍራይ ክኸውን። ኣሜን። ምብዛሕ ክኸውን። ኣሜን። በጌታ ቤት ልምዓት ማለት ነው። በራእዩ ብእምነት ኣነበረት ሓየለት። በጌታ ቤት ልምዓት ማለት ነው። በጌታ ልምዓት ምብዛሕ። ልምዓት ምፍራይ። እምነት ልምዓት ምብዛሕ። ሓይሊ ልምዓት ምብዛሕ። ብእምነት ኣነበረት ሓየለት። እምበር ዋጋ ዕዳጋ ዝኣቱ የለን፣ ናይ እግዚኣብሔር ነገር። ዝኣቱ ነገር የለን። ውዴ። ውዴ። ቀዳማይ ጢሞቴዎስ ምዕራፍ 1 12 ምባል ውዴ እምበር ርእሰ ቤት ናይ ዓሳ ብምሉእ ባል ዓሲና፣ ባል ኣሲርና፣ ወዲና። ቀዳማይ ጴጥሮስ ምዕራፍ 1 ቁጽሪ 10። ንመናዝር ግብረ ሰዶም ንዝገብር። ቀዳማይ ጢሞቴዎስ ምዕራፍ 1፣ ቀዳማይ 1 ቁጽሪ 10። ኣነ ነቲ ሓይሊ ዝህበኒ ክርስቶስ የሱስ ጎይታ፣ ነገልግሎቱ መዲቡ እሙን ክኸውን ስለ ዘብቅዓኒ እመስክሮ ኣለኹ። ኣነ ነቲ ሓይሊ ዝሃበኒ ክርስቶስ። ኣነ ነቲ ሓይሊ ዝሃበኒ ክርስቶስ የሱስ ጎይታና፣ ነገልግሎቱ ምዱብ መዲቡ እሙን ክኸውን ስለ ዘብቅዓኒ ኣመስግኖ ኣለኹ። ኣነ ነቲ ሓይሊ ዝሃበኒ፣ ኣገልጋሊ ክኸውን ብቑዕ ዝገበረኒ እግዚኣብሔር ኣምላኽ። እንታይ በሎ? የመስግኖ ኣለኹ። ኣነ